Bien le bonjour, enfin bonsoir. Oui, attends, je vais baisser le volume un petit peu. Oh, c'est bon, parfait. ቨርብ 15 ኣለዉ ኣብ ቋንቋ ፍራንስ። ንዖም ቅድሚ ሕጂ ካሊእ ሰደድኩም ነይረ። ሎማዓንቲ ኸዓ ከመይ ጌርና ነቶም 10,000 ብሲስተም ንሕዞም ይኽእለኩም ሕፅር ዝበለ ማለት እዩ። እዚ ብፕሬዞ ገረድኩም ኣለኹ። ካሊእ ብፓሴ ኮምፖሴ፣ ኣምፓርፌ፣ ፊቱር እንዳበልኩ ኤግዛምፕል ብዙሕ ሒዘልኩም መፅእ ኣለኹ። እዚ ናይ ኣምፓርፌ ክሳብ መወዳእታ ትሪኦ ኣለኩም ማለት እዩ። እዚኣ ቆሪፀ ቁሩብ፣ I don't know፣ ናይ ካብ 20 ንላዕሊ ደቂቕ ገይረ ናይ ፕሬዞን ክሰደልኩም እየ። ነውነቶ ማለት እዩ። ስለዚ ፕሬዞን መጀመርታ ፕሬዞን ቅድሚ እዚ ቴክኒክ ምስ ረኣይና ፕሬዞን ንምንታይ ኢና ንጥቀመሉ? ፕሬዞን ማለት ህሉ ማለት እዩ። ሕጂ ዘለኻዮ ነገር ትገብሮ ነገር ሕጂ ብዛ ሰዓት እዚኣ ዘይኮነሲ ኣብ ጀነራል ትገብሮ ነገር ከምዚ ይገብር ኣለኹ ኣብዚ ግዜ እዚ ወይ ድማ ኣብዚ ሰዓታት እዚስ ከምዚ ይገብር ኣለኹ። ሕጂ ኮፍ ኢለ ምሽ ኣለኹ ኣብዚ እንታይ ትገብር ኣለኻ? ትሰርሕ ኣለኻ ዶ ኣብዚ ግዜ እዚ? እንታይ ትገብር ኣለኻ? ገለ ገለ ትበሃል እያ። ስራሕ ኣለኒ ገለ መለ። ሕጂ ኮንካን ትሰርሕ ዘለኻ። ሕጂ ምሳኹም ጃስ ምሽ ቪድዮ ገብር ኣለኹ ሕጂ። ግን ኣክቹዋሊ ኣብ ጀነራል ትገብሮ ነገር ፕሬዞን ተባሂሉ ጽዋዕ። ኦኬ? ናይ ትገብሮ ዘለኹም ሕጂ ማለት እዩ። እንታይ እዩ ዝፈላለዮ? ክልተ ነገር እዩ። ሕጂ ንኣብነት ጃስ ብምብላዕ ተቐይድና ሕጂ je suis፣ ሕጂ je mange እንድሕር ኢለ ቅድሚ ናብቲ ምጅማርና ማለት እዩ። እዚ ክሪኦኩም እየ ከመይ ጌርና ንሕዞ ሽዑ ንምንታይ ኦ ይኣቱ፣ ንምንታይ ኦ ኤን ኤስ፣ ንምንታይ ዝኣቱ። Je mange እንድሕር ኢለ ንኣብነት ሕጂ እቲ ናይ ፕሬዞን ቅድሚ ክረደኩም ስለ ደለኹ እየ። Je mange ምሽ ኢለ ኣለኹ ኣብዚ ፕሬዞ እዩ፣ ይበልዕ ኢለ ኣለኹ። መዓስ እየ ዝበልዕ? ሕጂ ኮንኩን ዝበልዕ ዘለኹ፣ ኦኬ? ወይ ጀነራልስ ይበልዕ ይብል ኣለኹ ማለት እዩ። ሕጂ ኣብዛ ሰዓት እዚኣ ይበልዕ ተሃልየ ግን je suis en train de manger ይብል ማለት እዩ። Je suis en train de manger። እዚ ይበልዕ ኣለኹ ይኸውን ኣሎ፣ እዚ ኸዓ ይበልዕ ይኸውን ኣሎ። ልክዕ ከምኡ ኸዓ ቅድሚ ሕጂ ሪኦኩም ነይረ። Je travaille እንድሕር ኢለ፣ je travaille፣ je travaille ይሰርሕ። Je suis en train de travailler። Je suis en train de travailler ይሰርሕ ኣለኹ። ኣባህላይ ተረዲኹምኒ? ሕጂ ርአ እዚ je mange ይበልዕ፣ ይበልዕ ጥራይ እዩ። ኦኬ? ሕጂ ናይ ፕሬዞን፣ ክልተ ዓይነት ፕሬዞን ከም ዘሎ እየ ከረደኩም ስለ ዘለኹ እየ። Je mange እንድሕር ኢለ ይበልዕ ይብል ኣለኹ። Je suis en train de manger እንድሕር ኢለ ከዓ ይበልዕ ኣለኹ ይብል ኣለኹ ማለት እዩ። ተረዲኹምኒ ባህላይ? ኣብዛ ሰዓት እዚኣስ ይበልዕ ኣለኹ ሕጂ። እንታይ ትገብር ኣለኻ? ገለ ትብለኒ ሰብ ሓንሳብ ይበልዕ ኣለኹ መፅእ ገለ ትብሎ። ከምዚ je mange ኣይትብሎን ኢኻ። ኦኬ፣ je mange ጀነራሊ። ያ፣ je mange ትብሎ ትኽእል ኢኻ። ርዱእ ነገር እዩ፣ ግን እቲ ትኽክለኛ je suis en train de manger። እዚ ኸዓ ኣብዚ ግዜ እዚ እንታይ ትገብር ኣለኻ? ኣብዚ ኩነታት ሲ ንኣብነት ዋላ ኣብ ላጋ ክትዛረብ፣ ተራኸብ፣ ሶሪ፣ ኣብ ዝኾነ ተራኺብካ ሲ እንታይ ትገብር ኣለኻ ኣብዚ ግዜ እዚ? ገለታት ኢልካ je travaille ትብሎ። ጃስ ሕጂ ብታ ሰዓት እዚኣ ምስኡ ኢኻ ዛረብ ዘለኻ፣ ግን ጀነራል ግን ይሰርሕ እየ ትብሎ ኣለኻ፣ je travaille ፕሬዞን ማለት እዩ። ደዊሉ ቴሌፎን ድዩ ወይ ደዊላ ቴሌፎን ብዘይገድስ ከዓ እንታይ ትገብር ኣለኻ ወይ እንታይ ትገብር ኣለኻ ገለ ትብለካ፣ je suis en train de travailler፣ ጃስ ኣክሽን፣ ኣብቲ ኣክሽን ኣቲኻ ኣለኻ ማለት እዩ። ኣብቲ ተኣሽሙስ ኣለኻ፣ ኣብቲ ስራሕስ ኣለኻ። በቲ ኢድካ እንዳበልካ እንከለኻ ወይ በቲ እንዳሰራሕካ ቴሌፎን እንዳትሒዝካ je suis en train ኢልካ ትጅምር። Je suis en train de faire quelque chose. Je suis en train de parler፣ ይዛረብ ኣለኹ። Je suis en train de travailler፣ ይሰርሕ ኣለኹ። Je suis en train de manger፣ ይበልዕ ኣለኹ እንዳበልና ንኸዶ። እዚ ፕሬዞን ይበሃል። እዚ ክልቲኡ ፕሬዞን ይበሃል ማለት እዩ። ኩሉ ፕሬዞን እዩ። እዚ ፕሬሲዘመ ክኾኑ ኣብቲ ሰዓት ትገብሮ ዘለኹም ነገር፣ እዚ ኸዓ ጀነራሊ ከምዚ ይገብር ኣለኹ ኣብዚ ግዜ እዚ ንብለሉ ነገር ማለት እዩ። ሕጂ ንምንታይ je suis en train ጽሒፍናዮ ከምዚ je suis en train፣ እቲ train ሰባት ከም ትሬን ከይመስለና። ብርግጽ ንኣብነት ሕጂ እዚ train ማለት እንታይ ማለት እዩ? Train ማለት ትሬን ማለት እዩ። ኦኬ፣ ኣብቲ ምሉእ ሓሳብ ኣብዚ ምስ መጸ ተቐይሩ ኣሎ፣ ተረዲኹምኒ? ኣብ train ማለት ብርግጽ እታ ትሬን ማለት እያ። እንድሕሪ je suis en train፣ je suis en train ተኢለኸ ኣብ ትሬን ኣለኹ ማለት እዩ፣ ተረዲኹምኒ? ኣብ ትሬን ኣለኹ። ሓደ መልእኽቲ ከመሓላልፍ ከም ደሊ ኣብ ፕራይቬት ይምህር እየ። እንድሕሪ ጽቡቕ ትምህርቲ ክትምሃሩ እንድሕሪ ደሊኹም ኣብ ናይ ፕሪቬ ማለት ኣብ ናይ ፕሪቬ ቴሌፎነይ ናብ ናይ ቲክቶክ ገለ ገዲፈልኩም ኣለኹ መስለኒ። እንተዘይኮይኑ፣ 0033 6 50 25 61 30 ብዋትሳፕ ገርኩም ሃይ ክትብሉኒ ትኽእሉ ኢኹም ማለት እዩ። እዚ je suis en train ተለ፣ train ተለ ኣብ ትሬን ኣለኹ፣ ኣብ ትሬን ማለት እዩ። ተረዲኹምኒ? Je suis en train ተለ ከዓ ኣብ ትሬን ኣለኹ ይብል ኣለኹ። Je suis en train de manger እንድሕር ኢለ ግን ይበልዕ ኣለኹ ይብል ኣለኹ። ጃስት ትሬን ተቐይሩ ኣሎ። ተረዲኹምኒ? እታ ትሬን ኮምፕሊት ተቐይራ ኣላ ማለት እዩ። ሕጂ እቲ ትሬን፣ እቲ ናቱ፣ እቲ ትሬን ዝነበረስ ከምዚ ይገብር ኣለኹ ይኾን ኣሎ ማለት እዩ። ኩሉ ግዜ je suis en train de እንድሕር ኢለ ኣብዚ de ኢለ ኢንፊኒቲቭ እንድሕር ወሲኸሉ፣ ኢንፊኒቲቭ ማለት እዩ እቲ ኮንጁጌዞ፣ እቲ ቨርብ ኮንጁጌ ገበርካ እንድሕር ኢንፊኒቲቭ ጌርካ ኮፍ ኣቢልካዮ፣ ከምዚ ይገብር ኣለኹ፣ ይሰርሕ ኣለኹ፣ ይዛረብ ኣለኹ ገለ ክንብል ከለና እዚ ንጥቀም ማለት እዩ። ሎማዓንቲ ግን ዘይኮነ ነምፅእኒ። ከመይ ጌርና ንሕዞ? ንተኣሽሚ የኽሪኦኩም ደልየ። ከመይ ጌርናስ ብሲስተም ንሕዞም? ነቶም 10,000 ሲ ከመይ ጌርና ንሕዞም? ሕጂ ንኣብነት ኣብዚ እዚ ቀዳማይ ግሩፕ እዩ፣ ኦኬ? ቀዳማይ ግሩፕ ክብል ከለኹ ኩሉ ቨርብ ዝበሃል እያ፣ እቲ ተኣሽሚ ማለት እዩ። እቲ ባዕሉ ሕጂ parler ክብል ከለኹ parler ምሻለ፣ እዚ ቨርቢ ተረዲኦም ሓደ ቨርቢ ካብቶም 10,000 ሓደ parler ወላ ሓንቲ ኣይ ኮንጁጌ ዘይኮነን ኣሎ፣ ኦኬ? ሓደ ኤግዛምፕል የምፀልኩም። ቀዳማይ ግሩፕ እንድሕር ኮይኑ parler ኣሎ፣ manger ኣሎ፣ ተረዲኹምኒ? Marcher ኣሎ፣ ከምዚ ብዙሕ ነገር ምሻ ኣሎ፣ acheter ኣሎ፣ ብዙሕ ነገር ኣሎ። ንስኹም ሕጂ ኣብነት፣ ሓንቲ ኣብነት ኣምፀልኩም ዘለኹ ብparler ጥራይ ክትሕዝዎ ዘይኮነ፣ ብጀነራሊ ኩሉ ኦኤ ክዝውድእ፣ ተረዲኹምኒ? ኦኤ ክዝውድእ ኣገባቡ ከምዚ ከም ዝኾነ ክትሕዝዎ ስለ ዘለኹ እየ ሓንቲ ኤግዛምፕል ኣምፀልኩም ዘለኹ እምበር፣ ቀዳማይ ግሩፕ ዝውድእ ኩሉ ኣብ ፕሬዘንት፣ ኦኬ? ኣብ ፕሬዘንት ዘለኹ። ኣብታ ካልኣይቲ ክፋል ሽዑ፣ ኣብታ ካልኣይቲ ቪድዮ ዝሰዳ ከዓኒ ናይ ፓሴ ኮምፖዘ ድሕሪኣ ዘላ ናይ ኣምፓርፌ እናገበርኩ ክሰደልኩም እየ ኩሉ ክሳብ ሓሙሽተ ቨርብ ዝበሃል ማለት እዩ። ሓሙሽተ ቨርብ ክብል ከለኹ ቀዳማይ ፕሬዘንት ኣሎ፣ ተረዲኹምኒ? ብድሕሪኡ ፓሴ ኮምፖዘ ዝበሃል ኣሎ። በብሓደ ቴክኒክ ገይረ ከርእየኩም እየ። እዚ ናይ ፕሬዘንት ከብረልኩም እኒ ሕጂ። ካብኡ ናይ ፊቱር ኣሎ፣ ፊቱር ሳምፕል፣ ኣምፓርፌ ኢለኩም እኒ፣ ኣምፓርፌ ኣሎ፣ ፊቱር ፕሮሽ ከኣ ኣሎ ማለት እዩ። ነዞም ሓሙሽተ እዚኦም እንድሕር ተኸታተልኩሞ፣ ክሰደልኩም እየ ማለት እዩ። በብቪድዮ፣ በብ30 ወይ ድማ በብ20 ገለ ገለ ማለት እዩ። ሶ፣ ፕሬዘንት ክብል እንከለኹ ከምዚ ከረድአኩም ጸናሕኩ እዩ። ኣብ ቀዳማይ ግሩፕ እንድሕር ኮይኑ፣ ንኣብነት ቀዳማይ ግሩፕ ኮይኑ ከኣ ናይ ኦኤ ክውድእ። ተረዲኹምኒ? ኦኤ ክዝውድእ እንድሕር ኮይኑ ብፕሬዘንት ኣብ j égale e ክብለኩም እንከለኹ እንታይ ማለት እየ? ግሩፕ ኩሉ ግዜ ሰለስተ ግሩፕ እንድሕር ኮይኑ፣ ቀዳማይ ከምዚ ይውድእ፣ እቲ ካልኣይ ከምዚ ይውድእ፣ ሳልሳይ ከኣ ከምዚ ይውድእ። On est d'accord? ከምዚ ምስ ውድእ፣ ሕጂ ነቲ መወዳእትኡ እንድሕር ውፅኢናዮ፣ ኣብዚ ሕጂ እታ ኦኤ እንድሕር ውፅያ፣ ከምዚ እንድሕር ውፅያ፣ ኣብ j እንድሕር ኮይኑ፣ ኣብ j እንድሕር ኮይኑ፣ ተረዲእኹም? ንኣብነት ሕጂ ኣብዚ j እንድሕር ኢለ፣ je parle፣ je parle e ጥራይ ይገብረላ ማለት እዩ። ተረዲእኹምኒ? Je parle። ኣብ tu እንድሕር ኮይኑ ከዓ ርእዮ፣ ኣብ tu እንድሕር ኮይኑ ከዓ es ጥራይ ይገብረላ። Es። ኣብዚ ከዓ እንታይ ክኸውን ኣለዎ? Tu። ኣብ ታሕቲ ከርእየኩም እየ፣ ደሓን ሲምፕል ከረ። ኣብ il፣ ኣብ ንሱ ወይ ድማ ኣብ ንሳ ተኮይኑ ከዓ ነይ e ጥራይ ይገብረላ ማለት እዩ። እቲ ኮድ እዩ። ኣብ nous እንድሕር ኮይኑ ከዓ ነይ ons። ካብ l፣ ኩሉ ግዜ ካብ ምንታይ ይጅምር? ካብ እታ ቨርብ ምሽ ከም ዘላ፣ እታ ቨርብ ከም ዘላ ሓቂ ዶ? እታ ቨርብ ከም እንድሕር ሃልያስ፣ እታ ቨርብ ማለት እዩ። ክልተ እተን ቀዳሞት ዳሕረዎት ዘለዋ፣ ተረዲእኹምኒ? ግድን ንዐን ደምሲሰ በዚ ዘሎ ነገር እየ ዘብሎ። ኣብዚ nous እንድሕር ሃልዩ፣ ንኣብነት nous እንድሕር ሃልዩ፣ ወላ ሓንቲ ትወራ ከማን እቲ ጸሓፋ ጠፈና ኣይክእልን እዩ። ነዚ ኮድ እንድሕር ሒዝናዮ፣ ኣብ nous እንታይ ኣሎ? ኣብ nous እንድሕር ሃልዩ ons ኣሎ ማለት እዩ። Ons። Nous parlons፣ ንሕና ንዛረብ ይኸውን ኣሎ ማለት እዩ። ስለዚ ኣብ vous ከዓ ርእዮ፣ ኣብ vous ከዓ ons ደምሲስና ካብ l ጀሚርና፣ ኣብ vous እንድሕር ኮይኑ፣ ኣበይ ኣሎ vous? Vous ተኮይኑ oz። ኣብ il ፕሉሪየል እንድሕር ኮይኑ ከዓ ont ይኸውን ኣሎ ማለት እዩ። ሕጂ እንታይ ክረዳእና ኣሎ መስለኩም? ኣብ parler ጥራይ ከም ዘይኮነ ክረዳእና ኣሎ። ኦኬ? ኣብ parler ኣብነት፣ ከም ኣብነት እየ ከም ዝብለኩም ጸናሕኩ፣ ደጋጊመ ነግረኩም ዘለኹ። Parler ከም ኣብነት እየ ኣምፅኦ እምበር ኣሽሓት ኣለዉ፣ ተረዲኹምኒ? ኣሽሓት ብከምዚ ዝውድኡ ኩሎም ኣብ ፕሬዘንት ኣጸሓሕፋ ወይ ኣወዳድኦም ንኸይጠፍኡና በዚኦም ገርና ንሕዞም ማለት እዩ። ኣብ je እንድሕር ኮይኑ ኡ ነእትወሉ፣ ኣብ ቱ እንድሕር ኮይኑ OS፣ ኣብ ኢል ወይ ድማ ኣብ ንሱ ወይ ንሳ ኡ እንዳገበርና፣ ኣብ ንሕና ONS እንዳገበርና እንዳበልና፣ ኣብ ቩ ተኮይኑ OZ። ዝብለኩም ዘለኹ እንታይ እንድሕር ኮይኑ፣ ቀዳማይ ነገር ፕሬዞን እንድሕር ኮይኑ፣ ካልኣይ ነገር ከዓኒ በዚ ዘሎ ብኑ እንተኮይኑ ኣብ ONS እንተኮይኑ፣ ኣብ ኤል ወይ ድማ ንሳቶም ወይ ንሳቶም እንተኮይኑ ከዓኒ ONT ንገብረሉ ማለት እዩ። ኩሉ ብERE ዝውድእ ኩሉ ኣብ ምንታይ? ኣብ ፕሬዞን በርሂልና ኣሎ ኣብዚ። ካልኣይ ግሩፕ ከዓ ልክዕ ከምኡ፣ ልክዕ ከምኡ ዘይኮነስ እቲ ቴክኒክ እዩ ሓደ እምበር እቲ ኣወዳድኡ ግን ሓደ ኣይኮነን። ኦኬ፣ ኣወዳድኡ ሕጂ ካልኣይ ግሩፕ ከዓ እንታይ እዩ? ካልኣይ ግሩፕ ሕጂ ከምዚ እዩ ዝውድእ። እዚ ካልኣይ ግሩፕ ER ዝውድእ ከም ኣብነት ካብቲ ብዙሕ ቨርብ ዘሎ ሓደ ፊኒር ከምፅእልኩም ኣለኹ ማለት እዩ። ካልኣይ ግሩፕ ኩሉ ግዜ ብER ዝውድእ፣ ከም ንኣብነት IR ኣብዚ ኣምፅእልኩም ኣለኹ። ሕጂ IR እተን ክልተ ኩሉ ግዜ ከም ትብለኩም እተን ክልተ ንጉሕፈን ወላ ሓንቲ ኣብ ፕሬዞን እተን ክልተ ነውፀን፣ ኣብ ጀ እንድሕር ኮይኑ ብምንታይ ንትከአን? ብES። ኦኬ፣ ኣብዚ ርኢ ሕጂ ጀ እንድሕር ኢለ ኣብዚ ደምሲሰ፣ ወላ እታ ኢ ክንገብራ ንኽእል ኢና፣ ኦኬ፣ ወላ እታ ኢ ደሓን ንግደፋ፣ ወላ S ንገብረላ። ኣብ ቱ እንድሕር ኮይኑ ርእዮ፣ ቱ ኣብዚ ቱ እንድሕር ፅሒፈ፣ ወላ ሓንቲ ከማን ኩሉ መፅሓፍ ከማን ኣገዳሲ ኣይኮነን። ቱ እንድሕር ፅሒፈ ኣብዚኣ ኣብ ቱ እንታይ ኣሎ? ES ኣይተቐየረን። ኣብዚ ከዓ እንታይ ኣሎ? ከለር ኣይገበርኩን ፀኒሐ ኣብዚ። ኣብዚ ከዓ እንታይ ኣሎ? IT ኣሎ ማለት እዩ። ኣብዚ ከዓ IT ኣሎ። ሕጂ ካበይ ምፅአ ናብዚ IT? እዚ ኣውፅእ ኣቢለ ተገብረ ማለት እዩ። እዚ ከዓ እንታይ ክገብረ ኣለኒ? ኢል ክገብረ ኣለኒ ወይ ከዓ ኤል፣ ንሳ ወይ ድማ ንሱ ክገብረ ኣለኒ ማለት እዩ። ናይ ካልኣይ ግሩፕ ከዓ ከምዚ ይውድእ። ብጣዕሚ ሲምፕል፣ ኮለል ከይበልና ማለት እዩ። ሕጂ ብርግፅ ኣብ ትምህርቲ ከምዚ ገርኩም ኣይትርድኦ እንዲኹም፣ ክትርድኦ ትኽእሉ እንዲኹም፣ ግን ከምዚ ገርና እንድሕር ሒዝናዮ ንዝኾነ ቨርቢ ንፕሬዞን ቀዳማይ ግሩፕን ካልኣይ ግሩፕን ሳልሳይ ግሩፕን ክርድኡና ይኽእሉ እዮም ማለት እዩ። ብሓፂር ግዜ ክርድኡና ይኽእሉ እዮም። ሕጂ ኣብዚ መዓስ SS ነእትወሉ? ኣብዚ ፊኒር እንከሎሲ SS ካበይ መፂኡ ክትብሉ ትኽእሉ ኢኹም። ከምኡ እዩ። ኣብ ካልኣይ ግሩፕ ኩሉ ግዜ እንድሕሪ IR ኮይኑ ኩሉ ግዜ SS ኣሎ። ከም ንኣብነት ሸዋዚር፣ ግራንዲር፣ ፊኒር ገለ ተኮይኑ፣ ኑ ፊኒሶ ንኣብነት ሕጂ ኑ ተልካ ኣብዚ ሕጂ ኑ እንድሕር ኢለ፣ እዚ ኤጋል ደምሲሰ ከምዚ ገረ ኑ ፊኒሶ፣ ኑ ፊኒሶ። ንምንታይ እዚኣ ክሳብ እዚኣ ምሽ ፅሕፋ ተረዲኹምኒ? ሪኣ እዚኣ እዚ ESS ONS ዘሎ ኑ ፊኒሶ ንሕና ንውድእ ይኸውን ኣሎ ማለት እዩ። እታ ኮድ ክንሕዛ ዘለና ጥራይ ንሕና እንታይ እያ? እታ እዚአን ኣብ ኑ እንድሕር ኮይኑ ምሽ ኣብዚ ምሽ ብER ዝውድእ ኮይኑ እቲ ቨርብ ምሽ ኣብዚ ብONS ክብለኩም ፀኒሐ ወይ ድማ ብኡ ክብለኩም ፀኒሐ፣ ኣብዚ ከዓኒ ES ONS ይውድእ ማለት እዩ። ESS ONS ይውድእ ኣብ ኑ ፊኒሶ። ኣብዚ ከዓ ቩ ተኮይኑ ከዓኒ ESS OZ። ኣገይን እዚ ናይ ፊኒር ዝብል ዘሎ ናይ ኤግዛምፕል የምፀልኩም እምበር ወላ ብካሊእ ክትትክኦ ትኽእሉ ኢኹም። ካልኣይ ግሩፕ ዝጉድእ ካሊእ ክወ ክደሓን ንኣብነት ግራንዲር፣ ግራንዲር ምሽ እናሃለ ግራንዲር ርአ ብምንታይ ይውድእ ኣሎ? እዚ ብካልኣይ ግሩፕ ይውድእ ኣሎ ማለት እዩ። ጀ ግራንዲ ተለ ሕጂ ንኣብነት ጀ ግራንዲ ተለ ኣብዚ ጀ ግራንዲ፣ ጀ ግራንዲ ክብል ኣይክእልን። ኣብ ጀ እንታይ ኣሎ? እዚ ንሕዞ ምሽ፣ ኦኬ፣ ሽዑ ኣብ ርእስና ደሊና ኣብ ጀ እንታይ እዩ ነይሩ ኢልና ኣብ ጀ ኤጋል ES ነይሩ። ነየናይ ኣውፂና ኢና ኸ ES ነእቱ? ነቲ E ኣውፂና S ነእቱ። ምክንያቱ ኤል ኦረዲ ኢል ስለ ዘለዎ ማለት እዩ። ወይ ነተን ክልተ ድሕሪ ምናልባት ከይንርስዕ ተኢልና ከዓኒ ነተን ተርሚኔዞ ነዛ ምሽ E ኣላ ከምዚ ነታ ተርሚኔዞ ኣውፂና ነታ E ክትብሉ ዘላ ከምዚ ኣውፂና ንደሊ። ኣብዚ እንታይ ተፃሒፉ ኣሎ? ብዛዕባ ደ ዛረብ ዘለኹ፣ ብዛዕባ ንሕና ደ ዛረብ ዘለኹ፣ ብዛዕባ ንሳቶም ደ ዛረብ ዘለኹ። ኣብዚ ሕጂ ንሳተን እንተኮይነን ሕጂ ንሳተን እንተኢለ ኣብዚ ኤል እንድሕር ኮይነን ንኣብነት ኣብዚ ኤል ንበል ከም ንኣብነት ኤል ወይ ድማ ኢል ንሳቶም ወይ ንሳተን ወላ ንሳቶም እንድሕር ኢለ ሕጂ ንሳቶም እንድሕር ኢለ ኣብ ንሳቶም እንታይ ኣሎ? እተን መጀመርታ IR ምሽ ነይሩ፣ እተን IR የውፀን ከም ዝገረ እተን ናይ ተርሚኔዞ ልክዕ ከም ዝኸደኩም ፀናሕኩ ማለት እዩ። እዚአን ኣውፅእ ኣቢለ እንታይ ገብር ኣብዚ? ኣብዚ ኢል ኣሎ። ኦኬ፣ ኣብ ኢል ወይ ድማ ኣብ ኤል እንድሕር ኮይኑ ተኸብል ፀኒሐ ESS ONT። ክኸብደኩም ኣይክእልን እዩ። ካብ ደ ጀሚረ ይ፣ S S ወይ እንታይ ይገብር ማለት እዩ። Ils grandissent፣ ils grandissent። ረእዩ ሕጂ ከምዚ ነዊሕ ይመስለኩም ምሽ? ከምዚ ማራ ተኣሽሙ ፀገም ዘሎ ከምዚ ኢሉ ክመፀኩም ከሎ ብጣዕሚ ከቢድ ገለ ኮይኑ ዝስምዓና፣ ግን ብጣዕሚ ተኣሽሙ ቀሊል እዩ፣ ከቢድ ኣይኮነን። እንድሕሪ ዝብለኩም ዘሎ ተረዲእኩም ኮይኑ ብጣዕሚ ቀሊል ማለት እዩ። ጥራይ ንሕና መሪፅና ኣብ ምንታይ ተፃሒፉ ከም ዘሎ ጥራይ ነብል እምበር፣ እቲ ቨርብ ኮይኑ ከዓኒ ኣብዚ finir ክብለኩም ፀኒሐ፣ grandir፣ choisir ክኸውን ክኽእል እዩ። Choisir ከዓ ልክዕ ከዓ ከምኡ ከዓ ንገብሮ። Choisir እቲ ቨርብ ጥራይ ብምንታይ ክውዳእ ኣሎ? ብ IR። ኣብ ምንታይ? ኣብ ካልኣይ ግሩፕ። ካልኣይ ግሩፕ ቀዳማይ ግሩፕ ከይተሓወሰኩም፣ ቀዳማይ ግሩፕ በዚ ይውድእ። ተረዲኹምኒ? ከም ንኣብነት parler፣ manger et cetera፣ marcher ፅሒፈልኩም ፀኒሐ፣ acheter። ተረዲኹምኒ? ከምኡታት ኮይኑ በዚ ይውድእ። ኣብ እንታይ ኮይኑ? ኣብ présent ኮይኑ። Passé composé እውን ልክዕ ከምዚ ዓይነት ሲስተም ኣሎ፣ ክሪኦኩም እየ ኣብ ዝስዕብ ዘሎ ቪድዮ ማለት እዩ። እቶም ፎሎ ዘይገበርና ግን ፎሎ ንግበር። እቶም ንሪኣ ዘለና ሰባት ከዓኒ ፕሊዝ፣ እቲ ቻነል እንዳዓበየ ዓቢ ስለ ዘሎ ናብቶም ሸር ማለት ክጠቕሞም ይኽእል እዩ። እዚ ብርግፅ ፅቡቅ ትምህርቲ እዩ፣ ክጠቕሞም ይኽእል ትብሉ ሸር ንብለሎም ማለት እዩ። ሸር ንበረሎም ከም ናትኩም ደቫኽ እዩ፣ ናትኩም ዕዮ እዩ ማለት እዩ። ኮመንት ገለታት ከዓ ንፅሓፍ። Troisième groupe፣ እዚ ከዓ troisième groupe። ካልኣይ ግሩፕ ተረዲእና ኣሎ። ኦኬ፣ ካልኣይ ግሩፕ ኩሉ ግዜ ኩሉ IR ዝውድእ ቨርብ ብከምዚ ይውድእ። ኣብ ምንታይ ተኮይኑ? ኣብ présent። ኣርእስትና présent እዩ ዘሎ። ኦኬ፣ ኣርእስትና présent ዘሎ ንክንደይ ቨርቢ? ን10,000 ቨርቢ። ሕጂ 10,000 ክብለኩም ከለኹ እቲ irrégulier ዝበሃል ቨርቢ ኣሎ። Irrégulier ደሓን ምስ ግዜ ክሪኦኩም እየ። ኣብታ ራብዐይቲ ክፋል ወይ ኣብታ ሳልሰይቲ ገለታት ክሪኦኩም ይኾን እየ፣ ወይ ሓምሸይቲ ኣብ ብዙሕ ኣሎ ዝሪኦኩም። Deuxième groupe፣ deuxième groupe, ça y est, on a déjà vu. Troisième groupe፣ troisième groupe ካብ ምንታይ ዝውድእ እዩ? RE። ሕጂ troisième groupe መብዛሕትኦም እቶም ቀይዲ በተኽ፣ ማለት ቀይዲ በተኽ ዝብለኩም ዘለኹ እያ፣ እቶም irréguliers ዝበሃሉ ባዕሎም ብናቶም ሕጎም ዝኸዱ ኣለዉ። ንሶም እንድሕር ክንፈልጦም ኮይና፣ ማለት ንሶም ክንፈልጦም ኣቐዲመ ዲ ክነግረኩም ንርና ኣይደኖ፣ ግን ኣብ መወዳእታ ክምረኩም እየ። ንሶም መብዛሕትኦም ግን ብምንታይ እዮም ዝውድኡ? ብ RE እዮም ዝውድኡ። Vendre ሕጂ ንኣብነት ካብቶም ስርዓት ዘለዎ እዩ። Vendre ሕጂ ንኣብነት ኮይኑ ግን ልክዕ ከምዚ ስርዓት ከሪኦኩም ዘለኹ፣ ከምዚ ስርዓት ዘሪኦኩም ዘለኹ ሕጂ እንድሕሪ ክትሪእዎ ደሊኹም፣ ካልኣይ ግሩፕ ከምዚ እንድሕሪ ኮይኑ ትውድእ እቲ ቨርብ፣ ከም ንኣብነት ከም vendre እንድሕሪ ኮይኑ ኣወዳድኡ ረእዮ። ኣብ je እንድሕሪ ኮይኑ እንታይ ይኸውን? S። ኣብ tu እንድሕሪ ኮይኑ ኢላ። ነዚ ተተረዲእኩም እዚ እውን ሳምፕል ወላ ከምዚ ርኢ ምስ ኣበልኩሞ ተረዲእኩም ኣሎ። ግን ንምንታይ ኣብዚ ዜሮ ኣቐሚጥካ ኣለኻ ክትብሉ ትኽእሉ ኢኹም። ንኣብነት ኣብዚ il ወይ ድማ elle ንፅሓፍ። ኣብዚ il፣ il ተፅሒፍናስ ንምንታይ ዜሮ? ወይ rien ንገብረልኩም ተኢልኹም፣ rien ማስ rien እንተገይረ ሕጂ ወላ ሓንቲ ማለት እዩ። ወላ ሓንቲ ተገይረልኩም ሕጂ ኣብ il እንድሕር ኮይኑስ ወላ ሓንቲ የለን። ወላ ሓንቲ ካብ ምንታይ ወላ ሓንቲ ዘይብሉ? እዚ ግድን ነውፅኦ ክልቲኡ። ኦኬ፣ ግድን ምስ ወፃናዮ ኩሉ ግዜ ተውፅኦ ኢኹም ነጊረኩም እየ። እዚ ኩሉ ግዜ ነውፅኦ ኢና። ኣብዚ ሕጂ ሰለስቲኡ ምሽ ገረልኩም ኣለኹ። እዚ ነውፅኦ፣ እዚ ነውፅኦ ምሽ ኣውፂና። Il vend ይሸይጥ። Il vend ወይ ድማ elle vend ንሱ ወይ ድማ ንሳ ይሸጡ። Elle vend ወይ ድማ il vend። Rien ኣይነቐምጥን፣ ወላ ሓንቲ ነቐምጥና። Rien ማለት ወላ ሓንቲ ማለት እዩ። ኖቲን ኣይነቐምጥና። ስለዚ ኣብ ካልኦት ኮይኑ ግን ንኣብነት je እንድሕሪ ቀይረዮ፣ እዚ je፣ je እንድሕሪ ቀይረዮ ኣብዚ ተቐምጥ ኣብ de S። ኣብ tu እንድሕሪ ኮይኑ S። ኣብ nous እንድሕሪ ኮይኑ ONS። እንታይ ድምስስ? ካብታ de ጀሚረ ማለት ካብተን ምሽ ከምዚ ትውድእ እታ ቨርቢ ነተን ክልተ ደምሲሰ ቀዳሞ ዘለዋ፣ ነተን ክልተ ነዚአን ደምሲሰ ካብኣ ጀሚረ ሽዑ ኣብዚ nous እንድሕሪ ፅሒፈ፣ ኣብዚ nous ምሽ ፅሕፍ፣ ኣብዚ ምሽ ንፅሕፍ ምሽ ኣብዚ nous ፅሒፈ፣ ኣብዚ ኣብ nous እንታይ ኣሎ? ኣብ nous ምስ በልካ ONS ኣሎ ማለት እዩ። ONS፣ ONS። ተረዲኹምኒ? ፕሊስ ወላ ዘይተረዲእኩም ደጋጊምኩም ረእይዋ እታ ቪድዮ ወይ ከም ተገዲስኩም ረእይዋ እሞ ነዞም ድሕሪ ሒዝና ወላ ሓንቲ ክፀግመና ኣይክእልኒ ማለት እዩ። ኣብዚ ሕጂ ከይተሓወሰና ኣብዚ ኣብ nous ምሽ ONS ኢለኩም ፀኒሐ፣ ኣብዚ እውን ONS ኣሎ ምሽ ኣብ ሳልሳይ ግሩፕ እውን፣ ኣብ ሳልሳይ ግሩፕ ከዓ ከምኡ እብለኩም ኣለኹ ከይተሓወሰኩም። ግን ኣብዚ ግን ሓደ ይኮን ንርእዮ። ኣብ je ምስ በልካ ኣብዚ E ኣሎ፣ ኣብዚ ግን ኣብ ጀ ምስ በልካ ተረዲኹምኒ እቲ ዘሎ ኣብዚ ግን ይራኸብ እዩ ብርግጽ ኣብዚ ONS፣ OZ፣ ONT ይራኸብ እዩ። ኣብዚ ግን ኣብ ካልእ ግሩፕ ግን ርእዮ ካልእ ኣይራኸብን እዩ። ተረዲኹምኒ? ስለዚ ኣይበርሀልና እንተልኩምኒ ከብርሀልኩም፣ ምክንያቱ ግድን ክትሕዝዎ ዘለኩም ነገር ስለ ዝኾነ ክተሓዝ ዘለዎ ነገር እዩ። ኣብ ፍራንስ እንድሕሪ ክንነብር ዘለና፣ ኣብ ፍራንስ ጥራይ ዘይኮነስ ኣብ ዝተፈላለዩ ሃገራት ኣብ ስዊዝ ዘለና ሰባት፣ ኣብዚ ሉክሰምበርግ ወይ ድማ ቤልጂክ ገለ ዘለኹም ሰባት ብዙሓት ሰባት ኣለኹም ብርግጽ፣ ተረዲኹምኒ? ኣነ ኣብቲ ማለት ከማን ብዙሓት ፈሎው ገለታት ገለ ክድይቡ ገለታት ዝግበአኩም ነይሩ፣ ኣይትገብረውን ኢኹም። ግን ከም ሸለል ትብሎ ገለ ትምህርቲ ክብለኩም ሲ ብጣዕሚ እቲ ሰብ ዘይረኽቦ እንድሕሪ ንሕና ፈሎው ተዘይገርናዮ ወይ ድማ ፓርታጅ ተዘይገርናዮ ሰብ ክረኽቦ ኣይክእልን እዩ። ተረዳኹምኒ? ንዓይ ከዓ ከዕብየኒ ይኽእል እዩ። ከምዚ ነቲ ቻነል የዕብዮ፣ ነቲ ሰብ ይዓቢ። ካብ ኮለል ዝብል ክንደይ ፈቐዶ እንተኣሽመ ኮለል ሰብ ከዓኒ በዚ ቴክኒክ ገይሩ ከዓኒ ካልእ ስርሑ ይገብር ማለት እዩ። ብሕፅር ዝበለ ቋንቋ ሒዙ ብሕፅር ዝበለ ገይሩ ከዓኒ በዚ ሕዚ። ስለዚ bah bref, je commence à bluffer finalement. Présent ከምዚ ሕጂ ቴክኒክ ሒዝና ኣለና ምሽ? ቴክኒክ ሒዝናዮ። Présent እንታይ ማለት ከዓ ተረዲእና ኣሎ። ኣብነታት ክበኩም ሕጂ ንኣብነት እዚ ከምዚ ክብለኩም ፀናሕኩ፣ je suis en train de manger፣ je suis en train፣ train ገለ ዝበሃል ሪኦ። Tu parles ተይለት ይዛረብ። ኣብዚ ሕጂ tu parles ምሽ ኣለኹ ናይ እንተኣሽመ ሕጂ ኣብዚ ሕጂ ኮንጁገ ዋላ ክንገብሮ ንኽእል ኢና። Parler ርእዮ፣ parler ካብ ቀዳማይ ግሩፕ ምሽ? ሕጂ parler ንግበሮ ንኽርዳእኩም ማለት እዩ። Je parle እንታይ እቲ ኣለኹ ብዚ ርእዮ ኦ ኣትይዎ ኣሎ። Je parle፣ ኦኬ። ኣብ ምንታይ ስለ ዘሎ? ኣብ je ስለ ዘሎ። Tu parles፣ tu parles እንታይ እቲ tu parles ምስ በልኩ ያ OS። Je fais en sorte comme si vous êtes en train de me parler፣ ከምዚ ምሳይ ትዛረብና ከም ዘለኹም ገለ ክሓስበ እየ። OS የእቱ፣ ምክንያቱ እንታይ ስለ ዘሎ ብዚ? Tu ስለ ዘሎ ብዚ፣ tu ስለ ዘሎ ብዚ OS የእቱ ማለት እዩ። ኣብዚ ከዓ OS የእቱ። Je parle፣ tu parles፣ il እንድሕር ኢለ parle፣ il parle፣ ምክንያቱ il parle፣ il parle ኣብዚ O የእቱ ማለት እዩ። ያ oui, c'est la même chose, on est d'accord. Il ምስ በልካ ኣብዚ ወላ ኣብ je ን ኣብ ን ሓደ ዓይነት ይኣቱ ማለት እዩ ኣብ ቀዳማይ ግሩፕ። Nous እንድሕር ኢልና ኣብዚ ግን nous parlons፣ nous parlons፣ ምክንያቱ nous parlons ኣብ nous እንታይ ኣሎ ብዚ ርእዮ፣ ኣብዚ nous ስለ ዘሎ nous parlons ንሕና ንዛረብ ይብላ ኣሎ ማለት እዩ። Et vous parlez፣ vous parlez፣ vous parlez፣ enfin parlez OZ። ኣብ vous እንታይ ኣሎ ብዚ ርእዮ፣ ኣብ vous OZ ስለ ዘሎ vous parlez። ኩሉ parler ጥራይ ዘይኮነ እቲ ከምዚ ዝውድእ ቨርቢ ኣወዳድኡ ሓደ ዓይነት ኣወዳድኣ እዩ ማለት እዩ። Il እንድሕር ኢልና ንኣብነት እዚ il እንድሕር ኢልና parle፣ il parle፣ ምክንያቱ ኣብ il parle ኣሎ ማለት እዩ። ብከምዚ ኣገባብ ገርና ክንሕዞ ንኽእል ኢና። እዚ ከዓ ልክዕ ከምኡ grandir እንድሕር ኮይኑ ኣብ je እንድሕር ኮይኑ ኣብ je፣ ኣብ je፣ je grandis ኣነ ዓቢ፣ grandis፣ enfin je grandis፣ je grandis ምስ በልና እንታይ ንብል ኣብዚ? IS፣ IS ልክዕ ከም ገርና ንውድእ ማለት እዩ። Nous grandissons ኮይኑ SS ኣለዎ። Ils grandissent ኮይኑ ወይ ድማ elles grandissent፣ nous grandissons ኮይኑ IS፣ SS ኣሎ ማለት እዩ። ኣብ ካልኣይ ግሩፕ ጥራይ ከይንደናገር፣ ሳልሳይ ግሩፕ ከዓ ከምኡ እንዳበልና በዚ ገርና ነእቶ ማለት እዩ። ሕጂ ኣብነታት ከምፀልኩም። Travailler ሕጂ ቀዳማይ ግሩፕ ይርእዮ። Travailler ቀዳማይ ግሩፕ ስለ ዝኾነ ኣብ nous ከም ዝኽለኩም ፀናሕኩ ONS ኣሎ፣ nous travaillons። ወይ ድማ vous écoutez፣ ኣብ vous ከዓ እንታይ ኣሎ? OZ ኣሎ፣ ቀዳማይ ግሩፕ እዩ። Ils jouent፣ ils ኣብ il ከዓ ON እንተሎ ማለት እዩ። Ils jouent። Exemple ንኣብነት ሕጂ je me réveille à 7 heures፣ ኣነ ሰዓት 7 je me réveille። ኣብ je እንታይ ኣሎ? ኣብ je ዝኾነ ኣብ ኣሎ ማለት እዩ። Travailler እዚ réveiller ካብ ቀዳማይ ግሩፕ ስለ ዝኾነ እነእትዎ። እዚ ናይ pronominaux እዩ ድሓን። Pronominaux ኣብ ካልኣይ ቪድዮ ሪኦኩም ነይረ መስለኒ። ገለ ሃሰስ ኢልኩም ኣብቲ ቪድዮ ትሪኢኹሞ ኣይትስእኑን ኢኹም። Je me réveille à 7 heures. Je me réveille à 7 heures, ሰዓት 7 ትስእ። Je prends mon petit déjeuner. Je prends. Prendre ርአ ሕጂ። እዚ ርአ prendre። ኣብዚ ወረቕ prendre ርአ ሕጂ ኣብነት። Prendre ምሽ ከም ዝፅሓፍ prendre ረዮ እዚ RE ካብ ሳልሳይ ግሩፕ። ኣብ ሳልሳይ ግሩፕ እንታይ ኢለኩም ፀኒሐ? እዘን ክልተ ኣውፅ ኣቢልና S ነእትወላ ማለት እዩ። ጥራይ ተን ዝበልኩም ናይ ቀዳማይ ዙር ደገን ክንሪኦን እሞ S ነእትወላ፣ ምክንያቱ je prends, je prends mon petit déjeuner፣ ኣነ ቁርሰይ ይወስድ ይብላ ኣለኹ ማለት እዩ። Je pars travailler, je pars travailler፣ ናይ partir እዚ S ኣሎ ኣብዚ። ምክንያቱ partir ስለ ዝኾነ je pars travailler። እቲ ብድሕሪኡ ዝመፅእ ዘሎ ንምንታይ travailler ዘርከቦ? ምክንያቱ ሓደ ቨርቢ እንድሕሪ ቀዲሞ ተዘርዚሩ ብድሕሪኡ ዝመፅእ ዘሎ ኩሉ ግዜ ከም ዘሎ ኢንፊኒቲቭ እዩ ዝኸውን ማለት እዩ። ተረዲኹምኒ? ሕጂ ኣብ passé composé እንድሕር ኮይኑ እሱ ካልእ እዩ። ሕጂ je pars ምሽ ኣለኹ፣ እዚ partir እዩ፣ ካብ partir ዝወፀ እዩ። ተረዲኹምኒ? Je pars እንድሕር ኢለ ኢላ እቲ partir conjugué ገርና ኣለና፣ ኣሽሪፍና ኣለና ማለት እዩ። ብድሕሪኡ ዝመፅእ እንድሕሪ ቨርብ ኮይኑ ኣይነብሎና፣ ክልተ ብሓንሳብ እዩ። ከምዚ ይቀዳደሙ እዮም ማለት እዩ። እቲ ቀዳማይ እቲ conjugué ኮይኑ ኣሎ ማለት እዩ። እቲ ካልኣይ ዝመፅእ ዘሎ ሽዑ ኢንፊኒቲቭ ይበሃል። ኢንፊኒቲቭ ማለት ከዓ ንሓደ ቨርቢ conjugué ከይገበርና ኮፍ ምስ ነብሎ ማለት እዩ። Chaque soir, je me repose. Chaque soir, je me repose. ምሸት ምሸት ይዕርፍ። Chaque soir። ሕጂ chaque soir ዝበሃል ዘሎ ግድን ኣብዚ pronominum፣ pronom ጥራይ ክጥቀም ኣይኮንኩን። Pronom እንታይ ማለት እዩ? Pronom ማለት ክንዲ ስም ማለት እዩ። ኦኬ፣ እዚ ክንዲ ስም ማለት እዩ። እንድሕሪ pronom ክንዲ ስም ኮይኑ፣ prénom ማለት ከዓ፣ prénom ማለት ከዓ ስም ማለት እዩ። እዚ ሕጂ pronom ይበሃል። ከም ንኣብነት እዚ je, je, tu, il ወይ ድማ elle, nous, vous፣ እዚ እንታይ ይበሃል? Pronom ኢሉ ዳኣ መፅሒፈ። Pronom፣ እዚኦም pronom ተባሂሎም ዝፅውዑ ማለት እዩ። ወላ ከማን elle ከዓ ናይ pluriel ማለት እዩ። Pronom ማለት እዚኦም ክንዲ ስም እዮም። ኣብ ክንዲ ስም መተካእታ ነእትዎም እንታይ ይበሃል? Pronom፣ pronom፣ pro፣ ኣብዚ pro ንብል፣ ኣብዚ ከዓ pré፣ prénom ስም ማለት እዩ። Pronom ማለት ከዓ ክንዲ ስም ማለት እዩ። ኣብዚ ሕጂ chaque soir ስም ናይ ምሸት የፅውዕ ዘለኹ፣ ተረዲኹምኒ? Prénom ይኸውን ኣሎ ማለት እዩ። Pronom እንተኮይኑ ግን በዚኦም ሕጂ ብስምን ብክንዲ ስምን ክመፀኩም ይኽእል እዩ። ግን chaque soir je me repose፣ ምሸት ምሸት je me repose ተለ ይዕርፍ። Se reposer ኣብዚ ወዲኡ ኣሎ፣ ምክንያቱ se reposer ቀዳማይ ግሩፕ ስለ ዝኾነ ማለት እዩ። Il parle souvent avec ses amis። ኣብዚ እንታይ ወዲ il ትቕላዕሊ ከሪአኩም ፅናሕኩ። Il parle souvent avec ses amis። ቀፃሊ ምስ ኣዕርኽቱ ይዛረብ እዩ። ቀፃሊ፣ እዚ ቀፃሊ ክብለኩም ከለኹ 50 ፐርሰንት እዩ። ሎማዓንቲ ተዛሪቡ ፅባሕ ኣይዛረብን ማለት እዩ። Souvent ይበሃል እዚ ቀፃሊ። Il rit beaucoup. Il rit beaucoup። ብዙሕ ይዛረብ ወይ ድማ ብዙሕ ይዛረብ፣ n'importe quoi። ብዙሕ ይስሕቕ። Il rit፣ rire። እዚ ርእዮ። Rire ንምንታይ ተእትዮ ኣለኹ እዚ? ምክንያቱ rire ካብ ምንታይ ዝወፀ ግሩፕ እዩ? Rire እንድሕሪ rire ኢለ ከምዚ ርእዮ። Rire ምስሓቕ እዩ ምሽ? ሕጂ ኣብቲ ላዕሊ እንድሕሪ ርኢኹሞ፣ ኣብቲ ናይ መጀመርታ ዝረኣናዮ ርእዮ ሕጂ። ካብ ካልኣይ ግሩፕ እዩ ሓቀይ ዶ? ካብ ካልኣይ ግሩፕ ዝውድእ ምሽ? ኣብ il rit ተኢለ፣ il ተኢለ፣ oui, puisque il rit, pourquoi je mets un T, justement? ንምንታይ rien ኣብዚ ኮይኑ ኣሎ፣ ኣብዚ ኮይኑ ኣሎ? ንምንታይ rire እንታይ ተወሲኹሉ? ንኣብነት rire፣ rire ከምዚ ኮይኑ ሲ እንድሕሪ il rit ተኢለ ንምንታይ il rit ከምዚ ይኾን ኣሎ ማለት እዩ። Il rit ኣብ ሳልሳይ ግሩፕ rit ኣብ ክንዲ ንገብሮ 2 ፐርሰንት ወይ ድማ 1 ፐርሰንት፣ 2 ፐርሰንት ከምዚ T ዝውዳእ ኣሎ ማለት እዩ። T ወይ ድማ እንታይ ዝውዳእ ኣሎ? ወይ ድማ D ዝውዳእ ኣሎ። እዚ ግን ወላ ሓንቲ ከም rien ገርኩም ክትሕዝዎ ደኣ ዘለኩም እምበር፣ ወላ ሓንቲ ከም ዘይግበር ኢኹም ክትሕዝዎ ዘለኩም እምበር፣ ሕጂ ወላ ሓንቲ ዘይኮይኑ ኣብ il rire ካልእ ሳልሳይ ግሩፕ ስለ ዝኾነ እዚ T ነእትወሉ il rit ንብል ማለት እዩ። ግን ኣብ il ወይ ድማ elle rien ገረልኩም ዘለኹ፣ ወላ ሓንቲ ገረልኩም ዘለኹ፣ ምክንያቱ ብኸምኡ ክትሕዝዎ ይፅቡቕ። ምክንያቱ እዚ 1 ፐርሰንት፣ 2 ፐርሰንት እዩ። T ወይ ድማ D ዝኸውን። T ወይ D። ክጋጥመኩም እዩ ማለት እዩ። ኣብ ከምዚ ተረዲኹም ኣብ ካልእ ሳልሳይ ግሩፕ ኮይኑ ሲ ግን ብጣዕሚ ሳሕቲ ኣብ በዓል ሰሓ ገለ ተኮይኑ ሕብር ሕሊፍካ እምበር ዳርጋ የለን ተበልኩማስ ተኣሽሚ ኮነ ዝጋነ ኣይኮነን ማለት እዩ። Il rit beaucoup፣ ብዙሕ ይስሕቕ። Je cuisine pendant que mon frère regarde la télévision. Je cuisine pendant que mon frère regarde la télévision. ኣነ ክሽነ ይክሽን ሓወይ ቴሌቪዥን እንዳረኣየ። Je cuisine pendant que mon frère regarde la télévision. ኣነ ክሽነ ይክሽን ሓወይ ቴሌቪዥን ክርኢ እንከሎ። Le soleil se lève à l'ouest. À l'est, pardon. C'est pas l'ouest. ፀሓይ ብምዕራብ እያ ትትስእ። Le soleil se lève። እዚ እንታይ ይኾን ኣሎ? Prénom። ፀሓይ ይጠቅስ ኣለኹ። ኣብዚ se lève፣ ፀሓይ ከም il ስለ ዝኾነ ተረዲኹምኒ። ኣብዚ እታ ፀሓይ ከም እንታይ ትኾን ኣላ? ከም il ስለ ትኾን ኣላ ኣብ il ከዓ እዩ ዝውድእ። ምክንያቱ ኣብ ምንታይ ተኮይኑ? ኣብ ቀዳማይ ግሩፕ ተኮይኑ ማለት እዩ። ሕጂ elle፣ le soleil il se lève ክብል ኣይክእልን እየ። ምክንያቱ ወይ ፀሓይ ክብል ኣለኒ ወይ ከዓ pronom ክጠቅስ ኣለኒ ማለት እዩ። Le soleil se lève à l'ouest, à l'est, pourquoi je dis à l'ouest? À l'est ማለት እዩ። ብምብራቕ፣ est ማለት ምብራቕ ማለት እዩ። Les enfants apprennent rapidement. Les enfants apprennent rapidement. እቶም ቆልዑ ቀልጢፎም እዮም ዝመሃሩ ማለት ቀልጢፎም እዮም ናይ ምትሓዝ ተኽእሎ ዘለዎም ማለት እዩ። Apprennent። J'apprends ትልካ ሕጂ፣ j'apprends፣ tu apprends ክስት ኢኻ ይመሃር፣ ንስኻ ትመሃር ገለታት apprendre ማለት እዩ። ምውሳድ ነገር ትምህርቲ ትወስዶ ነገር ማለት እዩ። ቆልዑት ቀልጢፎም እዮም ዝወስዱ። Les enfants፣ les a ኣብዚ ርአ les enfants ዘለኹ ኡ ኣ ኣ ስለ ዝንበብ les enfants apprennent፣ apprennent ኣብዚ ርአ ሕጂ les enfants ንምንታይ ኣለኹ ኣብዚ? ንምንታይ ማለት les enfants ሲ ከም ንምንታይ ONT ተባሂሉ ኣሎ ኣብዚ? ምክንያቱ ከም il pluriel ተፃሒፉ ስለ ዘሎ ወይ ድማ elle ወል ጥራይ እውን ክኾና ስለ ዝኽእላ። Les enfants apprennent፣ apprennent ONT ኣሎ። Apprendre ስለ ዝኾነ apprendre፣ apprendre ça finit par troisième groupe። Apprendre፣ apprendre ሕጂ ያ ካልእ ሳልሳይ ግሩፕ እዩ። እንድሕር ከም ፅሒፍና apprendre ሕጂ ኣጆ ኣብዚ ክፅሕፈልኩም እሞ apprendre ከምሽ ከም ዝውድእ apprendre ሕጂ ሳልሳይ ግሩፕ ኮይኑ እንታይ ክብለኩም ፀኒሐ? ሳልሳይ ግሩፕ ONT ኣብ ላዕሊ ማለት እዩ። ንክመልሰኩም ኣብዚ ርእዮ ካልኣይ ግሩፕ ምሻ ኣሎ ኣብዚ RO apprendre እንድሕር ኮይኑ ኣብ il les enfants ተይለስ ብዙሓት እዮም ማለት ንሳቶም ማለት እዩ። ስለዚ ኣብዚ ONT ይውድእ ማለት እዩ። ኣብዚ ከዓ ልክዕ ከምቲ ክብሎ ፀናሕኩ apprendre les enfants እንድሕር ኢለ ከም il ይብል ከም ዘለኹ ነገር ክወሲድኩም ወይ ቆልዑ ትጠቅስ ወይ ድማ elle። ሕጂ መዓስ እየ ስምን ቆልዑን ዝጠቅስ? እንድሕሪ ብዛዕባ መን ይዛረብ ከም ዘለኹ ተዘይፈሊጠ ተረዲኹምኒ። እዛ ሰብ እዚኣ ወይ ድማ እዞም ሰባት እዚኦም ወይ እዞም ቆልዑ ወይ እዞም ኣዋልድ ወይ እዞም ኣወዳት እንዳበልኩ ክጠቕሶም ይፍትን ማለት እዩ። እንድሕሪ ብዛዕባ መን ይዛረብ ከም ዘሎ ፈሊጠ ግን pronom ይጥቀም፣ ክንዲ ስም ይጥቀም ማለት እዩ። ክንዲ ስም ንጥቀመሉ ምክንያት ስም ዘይንፈልጦ ተኮይንና እዩ። ስም ንፈልጦ ተኮይንና ግን ክንዲ ስም ንጥቀም ማለት እዩ። ተረዲኹምኒ? ስለዚ ንሎማዓንቲ ብዝኸኣኽለና እዩ። እዚ passé composé ከዓ ብሲምፕል ከቢድ ኣይኮነን እያ። Passé composé ብዙሕ ነገር እንዳገበርኩ ክሪኦኩም እየ። ንሕጂ እዚኣ እሞ ኣፅንዕዋ፣ ጥዕገርኩም ሓዝዋ ከይተሓወሰኩም። ምክንያቱ እዚኣ ከይተረደኩም ናብቲ passé composé ሰጊርኩም ሕሱስ ክብለኩም ይኽእል እዩ። እዚኣ ምስ ሸምደድኩማ ከዓነይ እቲያ ናይ passé composé ከዓ ክዝርግሐልኩም እየ ማለት እዩ። ንሳ ክዝርግሐልኩም እየ። ሕጂ ሎማዓንቲ እዚኣ ክዝርግሐ፣ ፅባሕ ከዓ እቲያ ክዝርግሐ ማለት እዩ። ጃስ ወላ ብኤፒሶድ ገይረ ክዝርግሐልኩም እየ። Écrivez-moi en commentaire si vous l'avez déjà vu, soleil. Oui, ça serait bien parfait. Soleil ኢልኩም ፀሓፉለይ። Le soleil። ኣብ መወዳእታ ክንደይ ሰባት ክሳብ መወዳእታ ዝረኣይዋ ንምፍላጥ ማለት እዩ። Thank you. Bye bye. ክስልመኩም እየ። ክሳብ መወዳእታ ፀናሕኩም። Salut. Bonne journée. Bonne soirée.